No one is like Jesus. You know, the Bible says in 1 John 5:12, whoever has the Son has life. Whoever does not have the Son has no life. He's lifeless. He might be walking, eating, but again, he's a dead man walking. He's dead. Kadam siya Israel in America, and in prisons they have wards for convicted murderers. They are death row. They by themselves. I bet the general population I was swimming them. Whenever they need to go to a clinic or appeal to go whatever, for any reason, they all shackled up and they working with 40 correctional officers. Dead man walking, move because they don't have nothing to lose. If they see they just break your neck.
fun of it. So if you don't have Jesus, you are dead. If you don't have Jesus, you are a dead man walking. God ain't got no action with you. If you don't have Jesus. So anybody out there behind the stoop, if you don't know Jesus, come to Jesus now while you can. Today is the day of salvation. Now is the hour. Today is the day of salvation. If you got Jesus, you got everything. The peace that I give you is not like the world gives you. You know, yeah, you know, we go through a lot of trials, we go through a lot of headaches. You know, ups and downs, turnarounds. In the midst of all that, we have peace. Can I get a witness? Somebody help me say hallelujah. Am I, you know, can I get a witness? If you have Jesus, you have peace. You know, the Markab Tanawitare was all going crazy. Jesus was knocked out asleep. You know, he had peace, same peace as the Lanana. Adamat Pastor Tay preaching up an arrow. God loves you and me as much as he loved Jesus. I know some of you might be a breaking news. I'm like the Cantina news of Koro, youth of Karakad of Karani. You hear me? So this the best thing for you to do is to come to Jesus now. Not 10 minutes from now, you know, people in hell are craving for one last chance. While millions of chances they're wasting millions of chances to get right with God. So get right with God today. Amen. Amen. Anyone behind the tube, my friends, my Maharte, my Taabite, all of you, look what he did to me. He changed me 380. I'm telling you, he can do the same for you. Amen. Come on, help me out. Hallelujah.
ስለዚህ ዘፍቅረካ ተረዲኡ ተመስግነካ ተመስግኜ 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 ዝተገብረለይ ኣነስ ኣይርስዖኒ ዝተገብረለይ ኣነስ ኣይርስዖኒ ዝተኸፍለለይ ኣነስ ኣይርስዖኒ ዝገበርከለይ ኣነስ ኣይርስዖኒ መን ኣሎ ከማኻ ዝሕንግር ብፍቕሪ መን ኣሎ ከማኻ መመሊሱ ዝሓሊ ብብዝሒ ምሕረትካ ሕይወተይ እናጎሰኻ ጀንብረኒ ኣለኻ ሓለዋ ከምዚሕካ ብብዝሒ ምሕረትካ ሕይወተይ እናጎሰኻ ጀንብረኒ ኣለኻ ናተወ ብዙሕ ብዙሕ ዝተገብረ ብዙሕ እዩ ዘመስግን ብዙሕ ዝተሓድር ብዙሕ እዩ ዘፍቅር ንዓይኒ ብዙሕ ጌርካለይ ብዙሕ ተመስግን ንዓይኒ ብዙሕ ጌርካለይ ብዙሕ ተመስግን ተመስግኔ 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 ዝተገብረለይ ኣነስ ኣይርስዖኒ ዝገበርከለይ ኣነስ ኣይርስዖኒ ዝተኸፍለለይ ኣነስ ኣይርስዖኒ ዝገበርከለይ ኣነስ ኣይርስዖኒ ከመስግኔ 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 ዝገበርከለይ ኣነስ ኣይርስዖኒ ዝተገብረለይ ኣነስ ኣይርስዖኒ ዝተኸፍለለይ ኣነስ ኣይርስዖኒ ዝተኸፍለለይ ኣነስ ኣይርስዖኒ لدخوك لبنا
ሁሉ ትኽእል ዓብይ አምላክ አንተ ሁሉ ትኽእል ኤልሻዳይ ጎይታ አንተ ሁሉ ትኽእል ዓብይ አምላክ አንተ ሁሉ ትኽእል ኤልሻዳይ ጎይታ ሁሉ ትኽእል ዓብይ አምላክ ሁሉ ትኽእል ኤልሻዳይ ጎይታ like I am.
Tomorrow may be too late. You don't know what's going to happen 10 minutes from now. I know the Bible says in 1 Corinthians 5:18 table, 1 Corinthians 1:18 table, for the message of the gospel is foolishness to those who are perishing, but to those of us who are being saved, is the power of God unto salvation. Come to this Jesus now. John 5:24 تقولنا تعالى يسمعون بتزلعخن زامنن نيزر عالم هيوت الله نسوك هموتنا بهيوت تساجرون نافد يخيب هم زي بتسمع حكي بحكي لكم على barely twice saying this for sure I بتسمع على God Christ. And John 1:12 says نتوم تقبلوا زبل خلهم بسمون زامنو كنا ولود أملاك خلو مسالهابهم. Of Acts 17:13 Bible, the time of ignorance God overlooked, but now He commands that all people everywhere should repent. Look how simple as that. Overlook your legends. You know, you ain't got no choice. God is not making a suggestion. To believe in Christ and to repent is a commandment. John. 1 John 3:25 this is His commandment that we believe in His Son Jesus Christ. ትእዛዝ
أنا من خريستوس كتقبله. It's a commandment. Look, I all that. You have to have Christ. Christos kutubolo is a commandment. Please come to this Jesus now. I'm telling you, you can't go wrong because you don't know what's going to happen 10 minutes from now. I'm down to his will. People in hell are craving for one more chance. While people here on earth are wasting millions of chances to get right with God. Look, I'm telling you, today is the day. 10 minutes from now, you don't know what's going to happen to you. The Bible says it's appointed for a man to die once. After that, the judgment. You don't want to go on judgment of God. Zephaniah table. Zephaniah. In Zephaniah, I think it's 1:14. 1:14. For the terrible day of the Lord is at hand. The terrible day. I'm telling you, get right with God now. You behind that tube, you on the other end of the screen. Come to Jesus. The Christos Muflat is not Haimanot What? You just have a personal relationship with him. Simple as that. One-on-one, you talk to him, he'll be like your buddy, your friend. You talk to him, you feel me? Yeah, it's a commandment. But if you don't have Jesus, God ain't got nothing to do with you. Believe me. Miss me. Miss me. If you don't see my blood, my Christ is here, you ain't got nothing coming. I know he gives rain to the righteous and unrighteous, but I did use one of the Lord to come to Christ. If you don't have Christ, you are hell bound. Period. No ifs or buts about it. Amen. Give glory to God. What? I'm telling you, you know the Bible says there's a way that seems right unto men, but the end is death, is destruction. Yeah, that's right. I'm telling you, that's where I was headed. But believe me, God snatched me from the pit of hell. Whap! I'm telling you, I did things you wouldn't even understand. You feel me? Maybe Jojo knows me a little more than anybody. I'm telling you, I overdosed 3-4 times. I've been shot at. But this guy, he didn't want to lose me. He snatched me out of the pit of hell. Whap! I'm telling you. And he brought me to Nairobi for a reason. And I thank God, and this is the church that changed my life. This church here, Ebenezer. And I love you guys. I love you guys. Praise the Lord. እግዚአብሔር ስም ይባረክ። ከመይ ጸኒሕኩም?
كل سلام دي اسك هاللويا بلو እንደገና نأملاك يجهم آمين جو قويت يباركك مزمران قويت يبارككم إحنا مطعمين فتوك كمان من أشرشنا صغيرة سبايسي أملاك مسكن أب 20 وبا أنكن كي نقلنا بأنه سمنت مخادي أشيرنا بس ما تيهم مو سكنتنا أملاك لكم حسكم زمتهم أبي من عيدكم جورو متحق قدس زارب كله نبيت جايبت متخلها راح يتكايتم صاي زبل أبقى تعرف ما أملاك حقسوا هابي إزدال اللي يبل سنا أملاك كتبوا لكم حسكم زمتهم أبي من عيدكم جورو أبي من عيدكم جورو ما بحرقين هنسلينا قلت أبي شميس سنتلي كابز صاحب كان نعخن هب من شو ورختنا سخيخة ناتنا زخونا نقر يلن ذهب كان نسخيخة جابي قدس كاب سب كاب تتعرقه هو تقبل صحفي مجابي قدس نعخا زخون نبيت كازخون نونجيل زخون نقدسان كازخون نعخا حيزنا متينا لنا جابير نزرعي زرع سخيخة تعدل المجابي قدس نزرعنا خاطر وكل سخيخة أمو بشم يسوس سكبر أرو نخت بارك نتسألي سمايات كفيتة تتباركم تعزون يلكي أخامو سمايات قبل عدك خاي كفات كاب برختنا برخات يخيدو حدش برخات يهون كل برختنا جابي قدس برخات الزبغا يمسح مخرج المات يوقع شابير لما نتعاسى الززون يناس لما نام نقص مدرسة فوق الصحافة برخات دق خالهم ما عنتي تفا أبيد عمت المات زلهم ما عنتي نتفا لنا جابير تحسهم يبارخ تكبر أراكم يبارخ زمنكم علميكم يبارخ قلت لكم جابير يمل قلت هاي يتسلي تنكب النادلي استفعل المغنيات كذب زي كالنا جابير قدس زوهاب سلزهاب كيم تمسكن قنا مستو علي خنا لهم in Jesus name أملاك مسكن حداش بالبيت غيرات ريحتني ذهاب بس قالوا أجهم بلو ذهاب بلو سلزهور عهم قوي تبارك أملاك مسكن نبمتن بهذا عن محلافي أبكم فلا غنينا متينا سمون قالن غيرنا مسامي ثم أبكم فلا زلوا حوات سلام بللنا نقدسين لهم سلامكم تقبلوا بزح الجابير رينا بزح نجابير مدحان نجابير فوسي نجابير النقاف على كله حزبنا خلصنا عسل زراعه أنا بتعامل دسيل انت عاقشه نبي حكي كم زي قبر هاريات معرف كل تريني أنت بالناس بزي مجنان مالتي نا جابير بدوش سناي نجار جيرو أملاك مسكن تمالن لو من جابير يوصل زخنه لو من أملاك تجبري يا عيي حد نجار كنا نروح قدسان أما أخلنا شجر تاي مسيلكم لبكم بتعبي توتريلو تو إكستريم كن فوسي يدلين ناي حنتي يا زوج حناي نجار يلا نجاركم كلاس يدلني بيت أملاك لعل علي يدلني بيت أملاك إزبيتك جابيري زلخا بمحرت أملاكيها أما أخذنا من فلاي تعبيت سوتيرنا من زوج حنا نجار يلا كنا خنا قلت كل ناسي كابير إسرائيل كم زعينها قلت له ناريم الله لبومي يخلق أجيرون إحنا عينا تغيرنا رداني هارد سوكم خانو جن كن فواص انت خوينا حق خسارة بالني نسافر إحنا نخينا دحرقيم فتم نفر لبنا يملس قدسان حف عين بال منم زود حقاينا قريب الكان أما أخذنا مثل لا يخوني طريقهم أمينيت جابير كسب حجي عقسنا له دبنا جابير كم تصنع لي إيد جابير نخل كلاز لنا نحن عينا نيري مدهاني بلغ إنجنر مدهاني لنا أبل مدة قلت باركة
مداس نيري خلينا نقول لك نظرة نير كام مدامش حنت سنبت نيري نملس حراي نملس زبا أملاح تملسو يا حق تزارب كم فاسيو حبيب زبالي لن يا منيت نعمل يسفرح عند حر سبتة انت ياخذ قبرني خاسك يا قل ما أخذنا من فلاك خوني يقولون أبي تعمل كلاس يدلني كانت حالي تبلس كانت حالي تنقص كلنا معرينا الشيطان عدلين هبو بغن عنا نمالس بصدق نمالس جابير ما أخذنا خسرح دل الله إيدك جابير كاي تسرح زغل كلاس لنا قلنا نحن هنا اسكهالو يا بلو እግዚአብሔር ባረኩም ቀጭ ብሎ ማራግ እንትፈቱን ያው መጠኛ ያ እግዚአብሔር ሰናይ በተባታለው ቅርናመት ማታ ማረም ያለዋሽ እስከ حدشت ማእኸልና ተለኹም حدشت ማእኸልና ተለኹም ኩሎም ደገዛይም ኦኬ ጎይታ ባርኪ ካለ حفل خبز الخيمة خن لا لكي جيت أبوخي إنكو عاد حمد أخن لكي شمكن كمين كابز متأخن شويت نقريم بالبعلغي ها يوما شويت داني بعلت بيتي دان تس حفل كريها خلو كما قرينا نقبله لوهات أبي لك لوهات أوكي لوهات قلت باركي كما قرأنا قبله أملاخ مسكن قال متى بحث أنت إزلني بزعبة أدوناي بيت كريستيان أب شعرود حلف الكازلو نسلخت كيت كلها اتناتهم نبرة كراكور حلف كلها كراكور حلف كلها نسل قط قطوا كلها أدوناي زبالة في بيت كريستيان تنبرتهم كله سل زبول زفرسلو كونستراكشن جبر الله مثلاً سل زفرسهم الحنتي عقم يبلون بس حاجة زي ما له إن حزب أملاخ نأملاخ مهاب نقول سلام مهاب نأملاخ من القاس لزخنة نقوله عقمنا دسنا بلدنا تم حواسنا حاجز نبركت الله تحاجز المعاسي دسمبر سلزي سبع عقمه ميتي خلطة ميتي أبدو بهم زمان أكون سأليهم أنت إذا بعد حمسة تمرن حدا شخم لي حكي حمسة سبقنا حانتي أمس لزخنة نقوله دسنا بلنا أملاخ حق صحاب إزل دسنا بلنا كن هو زدل اللي بنازن كده نصبح سنبت حزان نسا حاجز كنا بركت الله منا قال سنبت نيك سنبت مالتيو موزيت هاي سالساي كاسية ختم الرقية بجزية نمسا موزيت عبد الحفلي سكان جابير كبر هابو يا كاسية ختم الرقية كلهم كاسية كتجزؤوا كابطبقي نتحاسس مالتي نحواتنا نتابع عيم بزح واقع يمسل خفللو بزح عاري يمس قبرلو بزح نجار يمس قبرلو اسنا جابير نجار إنكارش كن قبرهم كن حجزهم كن دقفهم أبغونهم كن كون بخلو بسألوت نقدف بسألوت بجنزب نقدس بجنزب كن حجز لازلنا كاسية دما تجزينا أنت كملو نالباش ماكينة يبلين سيدي يبلين تدخلون كوا جزيهم جفت هابو أمين سمع أمين سكبلو أملاخ يمسكن قال ناي أبايت أقول لك نيكس سلس كجمري ناتهم أبايت زي تتعرفون سبات بليز نتقوم خمي معهم ربحي أبتخبابيهم نايهم سيل أقول لك سلازلو نايهم سيل أبتنايهم سيل أقول لك تساتفوا بيت كريستيان طبقي تعد مالا تم تجمركم هم سيل الدما كلهم نيكس سلس نخجمرو نتابعكم قال حمص نعلت 14 تانا ميتكو سربس حمص يا خجمر كنجمر عينا لازم تم أبزخاب زلهم تم تعمكم جزية سويهم متو تتأكم تخونوا حراي ده سمع بس حقول سدايل محراي كوريجنا أبكرهم
ስለዚህ ገና ሓኹም ኮሪኹም ኣለ ግን ኣብ ጻብካ ኩራኻ ፀሓይ ዕርብኒ ኣምላኽ መስገን ኣምላኽ ይባርከኒ ዶ እስኪ ኣምላኽ ባርካ በሉ ካብ ልብኹም ክንጽሊና ሓንፃ ቃል ኣምላኽ ቅድሚ ምዃንና ቃል ኣምላኽ ቅድሚ ምዃንና ንጽሊና ክንጽሊና እማዓንቲ ፈውሲ ኸውን እዩ ጅዛቤል ስፒሪት ንወቕዑ ኢና ኣሜን ይወቕዕ ሓንሳ እስኪ ብቋንቋ ጸልዩ ሊማና ማሴከ ኢለህላሃ ነግሃና ሽልሂን ሃና ካህለለለበስ ሬማ ማካል ሃራሃባ ሃለራህ መግሃና ሽሂል ሃና ሃለለለበስ ሪማ ማካል ሃለለለለለለለ ነግሃና ሽሂል ሃና ነግሃና ሽሂል ሃለለለበስ ዲላ ሮባ ሃለራህ መግሃና ሽሂል ሃና ሽሂል ሽሂል ሃለለለበስ ራማ ማካል ሃለለለለለለ ሃና ማሴክ ለሃና ሽሂለለለበስ ሬማ ማካል ሃና ገለሃና ሽሂል ሃና ሃለለለበስ ሩማ ማስ እስከ እግዚአብሔር ክዛረብ ኢሎም ማዓንቲ ልበይ ይኸፍተለኹ እግዚአብሔር ንዓኸና ልኩም ጸልዩ ራማ ማ ሃለለለለ ነግሃና ሽሂል ሃና ሽሂል ሃለለለበስ ዲኬላ ሮሃ ባህና ገሃና ሽሂል ሃና ሽሂል ሃለለለበስ ሬማ ማካል ሃራሃማ ሰኬላ ሮማና ማስ ሬናና ማካል ሃራሃና ሃለለለ ሃና ሽሂል ሃና ሃለለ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 ለ
هنا هلولولوس بيكيلا برو محل هنا مس هنا هلولولوس ريما ماس كيلا برو محل هرباس كيلا با سكابزلني همسين عملا مسكن كابزلني همسين حسن أنتينا ريبا كلاس نتقمنا أنتينا تعلمت وعك الله بلو مفلا وعك الله بلو جزاب الاسبريت وعك الله بلو شو وعك الله بلو حسن أتلي تم قام قتلي أوبا غورا ناماس كيلا برو بابا يلي بوس كيلا هربا نينا نامورا هنا ماس كيلا لولوس إيه يا لا برو بابا نينا نامال هلا بوس كيلا لولوس هاللويا بيكيلا روما ماس كي دينا نام هلا لولوس راما هلا شهيل هلا لولوس تلي أو باكو راماناس سات شافير بالعقابلو نعيسابي المنفس سات شافير بالعقابلو فلا لا منفس كمبر سات شافير بالعقابلو يا لورا ماما سكيلا لا بروبا نيلي بيلا هلا لولوسي هاللويا أمين جابير ساتي بالعها سلمات سات شافير بالعها مراقان سات شافير بالعها كابسمات سات شافير بالعها مغرط أنقل سات شافير بالعها دقم سات شافير بالعها لومي سات شافير بالعها تنداني من فسات شافير بالعها ساتي والله ما عنتي لينا ما تلي أوبا بورا ما ناس كيله هلا بوسي رحمة بهلا روحنا هلا بوسي نيلها هلا موسي رحمة ما سكيله لا نيل هلا شهر هنا لولوسي روما ماس هيبو يانا بوس تليو رحماس كيلها روما ناي اي لها مناس ليننا هلا شهر لولوس رما هلا بوس نينا ناماس اينا نام هلا موسي رحم هنا شهر هنا لولوس رما ماس هيبو لينا ناموس ربابا امين هذاكم حفبلو قويتا يتصل له دقها خبر خير كبم من نقافي هون نام معرم السجاري هون سلمات يوقع مثل لا يزبل يوقع نعيسابي لمنفس يوقع دقيتها باسم يوقع له يوقع سكي يوقع بلو ندقنا امين منفسك بحيلي يجزا منفس قدس بحيلي يجزا لو نكب حيلي مالالس سغان دمن تقبل كبرها يحلف فوسي يهون حيلي يهون كبري يهون سلا سمعها الناس مسكن فسرنا بزق عدمه كما غيرنا اينا نقبله هاللويا كبرنا أملاح يكون هاللويا يسوع قويت آمين خبز لنا يوم خبري تقال كنت سينا يا بيري مسجن هاللويا سكي كلاتنا حدا نجار كنا حاسس بيد اللي على خو نبتي زد حننا قويت آمين نبتي استبجونا قويت نبتي أرعتنا سبيرو مراد قراباتنا فتحو نزا خنكيد زحادة جنا قويتا كنت أمتي دليل الله لما أنتي هاللويا يسوع قويتا يو آمين سأقام لخ تجريسو نخلو خا مدحان أمتيب لنا آمين
ናይ እግዚአብሔር ሐሳብ ተፈትሕኩም ክትመላለሱ ናይ እግዚአብሔር ነገር ናይ እግዚአብሔር መደብ ከም ብደይ ኣብ ቤት እግዚአብሔር ክትዕንድሩ አምላኽ ይመስገን ብመንፈስ ሞቅኩም ክትመላለሱ ጸጋ መልኢኹም ክትመላለሱ ካብ ኃይል ናብ ኃይል ክትከዱ ናይ እግዚአብሔር ሐሳብ መጽሐፍ ቅዱስ ክነግረና ከሎ ወንጌል ንምድሓን ነፍሳት ኃይል አምላኽ ይሞ በወንጌል አይሐፍርኒ የመስበለ ቅድም ናይዳዊ ከምውን ንጽራው ንዝኣምን ዘበለስታይሎ ኃይል አምላኽ ንምድሓን ኢሉ አምላኽ መስገን ቦኻ ኢሉ ጸጋ አምላኽ ጽድቅ አምላኽ ካብ እምነት ናብ እምነት ይጋሃድ ይብለና እግዚአብሔር መስገን ጽድቅ አምላኽ ታይኾን ካብ እምነት ናብ እምነት from one level of faith to the other level of faith ክትከይድ ከላ ሁሉ ግዜ እንዳሰጎምካ ክትከይድ ከላ ናይ እግዚአብሔር ጽድቂ እንታይ ይኸውን ይጋሃድ አሜን እቲ ጽድቅ አምላኽ ይኹም ዝበለኩም አምላኽሲ ኣብቲ ምምላሳትኩም ኣብ ናብራኩም ኣብ ጉዕዞኩም ኩሉ እንታይ ይገብሮ ማለት እዩ እቲ ዘሎ ተስተዋህበኩም ናይ እግዚአብሔር ጽድቂ ሰባት ተገብሮ ጅምሩ ሪኦ ጅምሩ አምላኽ መስገን ክትመላለሱ ክትነብሩዎ ትጅምሩ ክብርና አምላኽ ይኹን ኢየሱስ ጎይታይ ስለዚህ ሎሚ ነዚ ነገር ዚ ኤክሰርሳይዝ ክንገብሮ ይደሊ ኣለኹ from one level of faith to the other amen ካብ ሓደ ደረጃ እምነት ናብ ሓደ ካብ ሓደ ጸጋ ናብ ሓደ ካብ ሓደ ኃይል ናብ ሓደ ኃይል ምስግጋር ክኸውን እግዚአብሔር ይደሊ ኣሎ ክብርና አምላኽ ይኹን ኢየሱስ ክርስቶስ ወዲ ሕያው አምላኽ እዩ ጎይታን ባረኸካሎና መንፈስካ መንጎና ስለዘሎነ መስግነካሎና እግዚአብሔር አቦ መንፈስካ እትዕድል አመንጎና ኃይል ትገብር በመስማዕ እምነት ስለዝኾነ መስግነካሎና በሽም ኢየሱስ ክርስቶስ ለማዓን ጸጋኻ ይለጋ ካብ ዝጉባኤ እዚ ጽሩይማ ይፍሰስ ነፍስ ወከፍ ሰብስተን ከፈ ዘበለኽሉ መንጻሕ ይኾነ ምጥዓይ ይኾን ምፍዋስ ይኾን ምንጋፍ ይኾነ ኢየሱስ ክርስቶስ ያውሽም ጽሩይማ ይክነጽገልኩም የሞ ክትጸሪዩኹም ዝበልካ አምላኽ yes am nafs wakaf ጽሪ ማይካ ፈስስ ጽልያለሁ ሽም ኢየሱስ ክርስቶስ ማይካ ይነጸክ ሽም ኢየሱስ ክርስቶስ ክብርኻ ይነጸክ ሽም ኢየሱስ ክርስቶስ ኃይልኻ ይነጸክ ኢየሱስ ክርስቶስ ያው ስም ናይ ምንጋፍ ኃይል ይለቀ yes ማንም ሰብ ከምት ዝመጾ ከይከይድ ሽም ኢየሱስ ክርስቶስ ጽልያለሁ በነገር ኩሉ ሽም ካንባረኸ ለና አሜን ሃሌሉያ ክብርና አምላኽ ይሁን አብዘለኹም ሞኸፈሉ እሺ ያብሔር መስገን ናይ ለማዓንቲ አርእስትና እንታይ ድብል ይኸውን ምርዳእቲ ቅኑዕ ምርዳእ ጸጋ ዝብል ክንሪና አምላኽ ይመስገን አሜን አሜን ዶኽሰማ አሜን ምእታውና መውፃእና ምንባርና ኩሉ ናይ እግዚአብሔር ጸጋ አሜን ታ ተስተንፍስዋ ዘለኹም ንጽህቲ ጽሬት ዝኾነት አየር ንሳንታያ ናይ እግዚአብሔር ጸጋ ያምላኽ መስገን ናይ እግዚአብሔር ምሕረት ናይ እግዚአብሔር ለውሃት ናይ እግዚአብሔር ድንጋጽ እግዚአብሔር መስገን ስለዚህ እግዚአብሔር ስለ ጸጎ ስለ ተዘይንገሩ ህበቱ ሁሉ ግዜ እነመስግን እነማሱ ሰባት ክንከውን አምላኽ ዝደሊ አሜን ስለዚህ መጽሐፍ ቅዱስ ክነግረና ከለኻ ኣብ ኤፌሶን 4:7 ግናኸ በመስፈር ውህበት ክርስቶስ ነፍስ ወከፍና ጸጋ ተዋሂቢው ይብለና አምላኽ መስገን አሜን በዘይ ልክዕ ዝተዋህበሎ አየር ብዙሕ ነገራት ማለት እዩ ንምንባር ዘልየና ፊዚካሊ ልክዕ ኸምኻ ኣብ መንፈሳዊ ዓለም መታን ክንነብር ዕውታት ኮይና ክንመላለስ መታን እናሰዓርና ክንመላለስ መታን እንደገና ኣብ ህይወት እናገዛእና መታን ክንነብር ኢሉ እግዚአብሔር ዝዓደለና ጸጋ ኣሎ አሜን ጸጋ እዚ እግዚአብሔር ክዕድል ከሎ نحاده بزوح نحاده حيدت أيكون نزلنا زلوا بمسفر وهبتا كوينيو لنفس وقفنا نخلاتنا a measure of grace تاخوينا هنا تماقيلنا هنا بلنا الله أملاخ مسكه سلذا أملاخ سلتي زي نقل سجخا سلتا أبي هو تيزلو ناتكا وهبت تهم لو يقبعنا كنا مسكنو يقبعنا مسرتو مدحنا هيوت مركبنا ናይ እግዚአብሔር ጸጋ መጽሐፍ ቅዱስ ክዛረብ ከሎ በእምነት በምንታይ በኸለትኩም ኣብ ክእለትኩም ስለዝኣመንኩም እዩ ኣብ ኃይልኩም ስለዝኣመንኩም እዩ ኣይኮነን ታይዳ ናይ እግዚአብሔር ጸጋ ከም ዘሎ ስለዝኣመንኩም እግዚአብሔር መስገን በተናይ ጸጋ ጎረንዳዮ ቢሉ እንታይ በተናይ እምነት ጎረንዳዮ ቢሉ ናባኹም ጸጋ ፈሲሲ ይብለና አምላኽ መስገን
بتتبو بيلو بتينا إجزابير ناب أملاخ زلكم أمنت ناب أملاخ زلكم توكلت ناب أملاخ زلكم مصقع بيلسي ناب إجزابير سقان تاي خوانيو يلك إيو آمين سلزا أملاخ مسكن كل جزء أمنتي كنكون صباي سلزا خانيو سامح كان حنات أنيحه مالتي so سقان تاي مالتي by the way أب أمنت أب أمنت ناتي تبلا نجاري بالكان أمنت تاي مالتي أمنت مالت ناتي تسفى زجبارا نجار رجس بقبار ناتي زي الرداء زي ترى أنا نجار كان تايجبر مرداء يبلنا مسحب قدس أمنت جناي لنا له ساس definition مسحب قدس بعلو define سرز جبره كاو تاي define أين جبره ناتراي تنقالات نتاي مالتي يعني لنا كن فتحت جن نخلينا قرب فلي يابيلا كن فتجن نخلينا كاوس طرف جن ساعة أنا أمنت definition مالت سلازي عند حدا أمنت السخينو أمنت سب زعا تاي مالتيو زعا زلك كان جراي خونن زعبا استبهللكا بزعبا سنجركا جنازي حاس كايو زي رأخايو زي طعام كايو مالتي أملاح مسكن سلازي تمك حلو تحبنا له نجاري بالكان رايتها هختبل زلكا ناملاح موسى ناملسكات رايخا كتنبر زلوكا the same when it comes to grace ጸጋ ብዛዕ ጸጋ ክንመጽእ ከለናኻ the same ማለት ኣምላኽ መስገን ጸጋ እንታይ ማለት እዩ ግዜይ ኩልኹም ሸራሪፍኩም ማይኹም I don't know I will go as far as I can ማለት እዩ ክሳብ ዝኽእሎ ክኸይድ እግዚአብሔር ይመስገን ክብርና ኣምላኽ ይኹን ያሕሜኩም ኣይኩም ድል ደለኹ ጽቡቕ ግዜ ጸኒሕና መዘምራን ጎይታ ባረኽኩም ሰማዓ ጎይታ ባረክ Somebody? Okay, yeah, we are miskin. So, ጸጋ እንታይ ማለት እዩ ብዙሕ ግዜ ነቲ ጸጋ ብዝግባእ ዲፋይን ስለዘይ ንገብሮ ብዝግባእ መግለጽ ስለዘይ ንህቦ ኢና እንታይ ንኸውን ማለት እዩ እቲ ናይ ጸጋ ትርጉም ወይ ከላይ እቲ ናይ ጸጋ ኣብ ህይወትና ምልማድ እቲ ተሞክሮ ናይ ጸጋ ብዙሕ ግዜ እንታይ ንኸውን ማለት እዩ ሓላፍ ዘላፍ ንኸውን ማለት ሓደ ኣብቲ ሓደ ጫፍ ክኸይድ ደለ ሓደ ከዓ ድሕሪት ይተርፍ ከምኡ ኣይኮነን ክኸውን ዘሎ ቅኑዕ ዝኾነ ምርዳእ ናይ ጸጋ ክህልወና እሞ ኣምላኽ መስገን ናብራና ኩሉ ብጸጋ ክኸውን ናይ እግዚኣብሔር ሓሳብ እዩ ማለት እዩ ስለዚ እቲ ጸጋ ዝብል ኣብ ብሉይ ኪዳን እንታይ ኢልዎ ኣሎ ካውናን ኢልዎ ኣሎ ካውናን ኢልዎ ኣሎ ኣብቲ ናይ ሓድሽ ኪዳን ከዓ ናይ ግሪክ ማለት እቲ ሄብሪው እዩ ካውናን ዝብሎ ዘሎ ኣብቲ ናይ ግሪክ ከዓ ካሪስ ይብሎ ማለት እዩ ኣምላኽ መስገን እዚ ክልቲኡ ሓደ ዓይነት ሓሳብ ወይ ከላይ ትርጉም እዩ ዘለዎ ንሱ ከዓ ናይ እግዚኣብሔር ድንጋፅን ለውሃትን ሞገስን ናብ ሓደ ነገር ዝልቃ ማለት ጀነራሊ እንድሕዳ እቲ ግሬስ ተይልናዮ ናይ ሓደ ነገር እንታይ ማለት እዩ ብኸምኡ ዝኸውን ማለት እዩ ድንጋፅ ለውሃት ሞገስ ኮይኑ ግን ንረብሓ እቲ ኦብጀክት ወይ ከላይ ንረብሓ እቲ ተቐባሊ ዝልቃቕ ነገር ምዃኑ እዩ እቲ ትርጉሙ ንረኽቦ ማለት ስለዚ ጸጋ ኣምላኽ ንዛረብ ስለ ዘለና እቲ ጸጋ ንብሎ ዘለና ወይ ከላይ ጸጋ ኣምላኽ ንብሎ ዘለና ናይ እግዚኣብሔር ለውሃት እዩ ናይ እግዚኣብሔር ምሕረት እዩ ናይ እግዚኣብሔር ድንጋፅ እዩ ኣሜን ሕጂ ምሕረት ክንብል ከለናሲ ጥራይ ምስ ምንታይ ተሓዝቦ ምስ ሓጢኣት ኣይተተሓዝቦ ኩሉ ካብ እግዚኣብሔር ዝኸውን ሰናይ ነገር ማለት እዩ ሰላድ ርሕርሕ ምሕረት ኣምላኽ ዝረኽበና ዘበለ ኩሉ እዚ እንታይ ንብሎ ማለት እዩ ጸጋ ንብሎ ማለት እዩ ኣምላኽ መስገን እንደገና ኸ ሞገስካ እዩ ኣብኡ ከይተሓፅረ ግን ብቕዓት ወይ ከላይ ጽንዓት ወይ ከላይ ሓይሊ እንከላዩ ዘመልክት ማለት እዩ እቲ ጸጋ ዝብል ነገር ስለዚ ብክልተ ዓይነት ነገር ክንሪኦ ንኽእል ኢና ማለት እዩ ናብ ጥቕሚ እቲ ተቐባላይ ክኸይድ ከሎሲ ብክልተ መንገዲ ይግለጽ እቲ ቀዳማይ ዝግለጸሉ መንገዲ እንታይ እዩ ጸጋ ኣምላኽ ተገሊጹ እሞ ንኹሉ ሰብ እንታይ ገይሩ ምድሓን ኣምፅኡ እንታይ ኣብ ምግባር ማለት እዩ ነቲ ዘለካ ስቴተስ ወይ ከላ ነቲ ዘለካ ኩነት ነቲ ዘለካዮ ኣትሞስፌር ኣብ ምቕያር እንታይ ይገብር ማለት እዩ ናይ እግዚኣብሔር ጸጋ ይመጽእ እሞ ነቲ ንስኻ ቦዕ ዘይኮንካዮ ነገር ክትበቅዕ ይገብረካ no one is qualified to be saved ክድሕን ኣብዚ ብቑዕ ዝብል ሰብ እንድሕር ኣሎ ኮይኑ ኣይድሓንን ኦኬ ኣነሲ ንኽድሕን ብቑዕ ነይረ ጥራይ ከምዚኣ ውስኽ ተገይራትለይ ከምዚኣ ተወሲኻትለይ እምበር ድብል ዓይነት ሰብ እንድሕር ኣሎ ኮይኑ ብዚ ድሕነት ኣይተረድኦን ብመሰረቱ ኸ ኣይድሓንን ወይ እውን ብፃዕሩ ብግብሩ I will proof God ንእግዚኣብሔር በቃ ኣነሲ ርእሰይ ኳሊፋይድ ገይረ ብቕዕቲ ገይረ ኣቕሪበ ኸሪኦ ድብል ሰብ እንድሕር ኣሎ ኮይኑ እውን ገና ትምድሓን እውን ከምዘይድሓን ባዕሉ እውን ዝዛረብ ኣሎ እንዲሁ ትምድሓን እውን ኣይረኽቦን እዩ እቲ ጸጋ ኣምላኽ እንታይ ይገብሮን እዩ ኣይረኽቦን እዩ
ስለዚህ ጸጋ ግን እንታይ ማለት እዩ ኣምላኽ መስገን ነቲ ንስኻ ክትኮኖን ክትበቕዖን ዘይከኣልካ ነገር እግዚአብሔር ብኸምኡ በትናቱ ኣሰራርሓ በትናቱ ናይ መስቀል ስራሕ እንታገብረካ ከሎ ማለት እዩ ብቑዕ ኮንካ ክትርከብ ክገብረካ እንከሎ እዩ ለዛ ኣምላኽ መስገን ብክርስቶስ ኢየሱስ እንድሕር ኣለና ኮይና ንህይወት ዘለኣለምታ ኮይና ኢና ብቑዓት ኮይና ኢና መጽሓፍ ቅዱስ ክዛረብ ከሎ ምዕራፍ 3 ሮሜ ኣብ 23 ሓደ ነገር ዓፂወሎ ማለት ኩሎም ሓጢኦም ኩሎም ማለት መን እዩ ኩሎም ማለት ኣነን ስኻትኩም ኩልኹም ማለት እዩ ኩሎም ታኾይኖም እዮም ሓጢኦም ይብለና ግና ኸይልሽዑ there's a big difference ማለት ኣብዚ ግና ሓደ ዓብይ ዝኾነ ነጥበ መቐይሮ ግን ኮይኑ ማለት እዩ ኣምላኽ መስገን ንሱ እንታይ ኢሉ በቲ ብክርስቶስ ኢየሱስ ዝርከብ በጃ ምሕላፍ ግና ብኸምኡ ብፀጉ ይጸድቁ ሕጂታ ብኸምኡ ንምንታይ ንምግላጽ ዘላ ኣውታ መስተዋድድ ዘላ ማለት እዩ ነቲ ናይ እግዚአብሔር ጸጋ እቲ ብኸምኡ ዝወሃበካ ናይ እግዚአብሔር ጸጋ ዳኣሉ ክድሕን ገይሩካ እምበር ኣብቶም ኩሎም ክቱት ኢኻ ነርካ ኣብቶም ኩሎም ሙታት ከምዚ አንቶ ይጆዝ ዝብሎ ዝነበረ ኣብቶም ኩሎም ሙታት እንታይ ኢኻ ነርካ ክቱት ኢኻ ኣብቶም ኩሎም ጥፋኣት ኣብቶም ኩሎም ካብ ህይወት ኣምላኽ ዝረሓቑ ቁጣዕ ኣምላኽ ዝፅበዮም ዘሎ ሰባት ኣባታቶም እንታይ ኢኻ ነርካ ክቱት ኢኻ ነርካ ናይ እግዚአብሔር ጸጋ እዩ እንታይ ጌርካ ዘሎ ማለት እዩ መሊሱካ ዘሎ ኣሜን ክብርና ኣምላኽ ይኹን ለዚ እቲ ቀዳማይ እዚ እዩ ለዚ ብዛዕባ ዝኾነ ይኹን ነገር ኣብ ህይወት ክንጓዓዝ ከለና ንመላለስ ከለና ክንኣቱ ክንወፅእ ከለና ብዘጓንፈና ዘበለ ዝኾነ ይኹን ነገር ምስ ኣምላኽ ዘለና ሪሌሽን ከምዚ ቁፅይ ዝብል ገለገለ ኮይኑ ዘይስማዓና ነገር ነዚ ማለት እዩ ምክንያቱ ብኸምኡ ኣምላኽ እንታይ ስለ ዝገበረና ስለ ዝተቐበለና ኣሜን ግናኸ ኣብኡ ደዋ ይበለን እታ ጸጋ እቲ ካልኣይ ናባና ኣቢሉ ዝልቃ ካሎ ማለት እዩ ኣኸኣሎ ወይ ከላይ ኢናብልመንት ወይ ከላይ ንሓደ ብቑዕ ዘይኮንካ ነገር ብቑዕ ፊት ይገብረካ ማለት እዩ መንፈሳዊ ጉዕዞ ባይ ዘ ወይ ኣብ ዓለም ከለኻ እንታይ ዝመስለካ ማለት እዩ ክርስትና ማእሰርቲ ኮይኑ ይስማዓካ ይኮነ እንዲ ተኣሲርካስ ከይትእሰር ትፈርህ ማለት እዩ ሰይጣን ፅቡቅ ገይሩ ባይንድ ገይርካ ከሎሲ ናብ ቤተ ኣምላኽ መፂኻስ ካብ መስተ ካብ ዋልድ ካብ ገለገለ ከይትእሰር ትፈርህ ማለት እዩ ዳስ እቲ ፓራዶክስ ንሱ እዩ እቲ ኣብ ዓለም ከለኻ ዘይበርሃልካ ብርሃን ግና እግዚአብሔር ይመስገን መጽሓፍ ቅዱስ ግን እንታይ ይብለና ብክርስቶስ ኢየሱስ ምስ ኣመንና እሞኻ ናብ ቤተ እግዚአብሔር ምስ መፃናሲ ነቲ ሓድሽ ዝኾነ ህይወት ክንነብር ብቕዓት ንኸውን ብቕዓት ንረክብ ሓይሊ ንረክብ ኣኻኣሎ ንረክብ ማለት እዩ ኣምላኽ ይመስገን ኣሜን እሱ ጥራይ ከይኮነ ካብ ሓጢኣት ተፈሊና ክንነብር ብቕዓት ይወሃበና ይግጠመልና ኹምያ ትብል ኣብታ ናይ ጸጋ ኣምላኽ ተገሊጹ እሞ ንኹሉ ሰብ ከዓ ምድሓን ኣምፅኡ ምስ በለ ብኡኻ ኢሉ ግፍዕን ዓለማዊ ትምኒትን كحيدنا أبزع علم دي أبصدقي بملخو بقدسنا خنبر تاي قبرنا الله يمهرنا الله تسجع أملاخ تاي قبري مالتيو يمهري مالتيو أولوسي عند حد دارينا يو أب حدش كدان مالتيو خم أولوس جوي سبيلن نتوانجل كاب يرسالم يميرو كسب إلريكون كسب بتجزيتي ناي عف مدري تباهيل حسب بوتا مالتي نتوانجل بملو السبخة بقالن بجبرن كاب كريستوس رأي زبله خلو كاو هي وزع مالتي أملاح مسكين نتوانجل بملو السبخ كوز بلنا ناي جابير باريا خزارب كله أب قدام يكونوا عصرت حموش عصرته اتزلخ وجنا إلو سأجا أملاحه زلخ أمين سلزي زخل سأجا أو أون يرو مالتي راح قبر بقدس نبرات كنبر تراي زي كونه نيتنا إجزابير عيو كلاي نيتنا إجزابير صرح متان كسرح كخيل أنا إجزابير تسقى قبل عليو سلازم نبريو نتوانجيل بملو سبيخو مالتي أملاح مسكين دحريو خاب كلها تقوم زبز حداث عاركم بر نتنا أي توهبت تسقى كنتو أي كونن تمساي زلو تسقى أملاح دايم بر أنا أي كونكم سلاز أنا أي كونكم منيو تري وزبله صبق نقال تري وزبله بقعة تري وزبله خيلات ويكلاي excellence ويكلاي قبل تاوي انتينا نبلو تزحيش نقر كله تايو وصيتنا እግዚአብሔር ጸጋ እዩ ይዝብል ዘሎ ያብሔር መስከን እንደገና በኤፌሶን 3:7 خزارب كله انا كم ግብረ ኃይሉ እስኪበሉ
ግብረ ኃይሉ ናይመን ናይ እግዚአብሔር ኃይል ማለት እዩ ከም ግብሪ ኃይሉ ይብለና ከምቲ ተዋሃበኒ ውህበት ጸጋ አምላኽ ነታ ግብረ ኃይሉ ከገልጻ ከሎ ከብርሃ ከሎሲ ከምቲ ተዋሃበኒ ውህበት ጸጋ አምላኽ ይብል ስለዚ አምላኽ መስገን ናይ እግዚአብሔር ጸጋ ማለት is equivalent to the working of his power ነቲ ግብሪ ኃይሉ ነቲ አባና ዝገብር ኃይሉ ነቲ አባና ዝሰርሕ ዝዓይ ኃይሉ ምዝታይ ይብለና ዘሎ ማዕረዮም ይብለና ኣሎ ስለዚ እንድሕር ደኣ ጸጋ ብምግባር ዓይነት ጥራይ እንድሕር ዳሪናዮ ሰብ ገለ ጉለት ክሪኦ ኣሎ ኸለና ገለ አበር ክሪኦ ኣሎ ኸለና will be offended ወንታ ኮይኑ ንምንታይ ኮይኑ ምሽ ክርስቲያን እዩ ክንብል ኢና በንጻሩ ኸኣ እንድሕር ደኣ ዋ ደይብ ጸጋ ኢና ዘለና እንዳበልካ ከም ድሌትካ ትነብር እንድሕር ደኣ ኾንካ ኸኣ በንጻሩ ኸኣ ታትገብርኒኻ ነቲ ናይ ክርስቶስ ኢየሱስ ኃይል ኣብ መስቀል ዝተገብረ ሞሃ ክትፈልጥዎ እጽልየልኩም ኣለኹ ዝበለና ሐዋርያ ጳውሎስ ኣብ ምዕራፍ 1 ቁጥሪ 19 ነቲ ኣብ ክርስቶስ ዝገብርና ናባና ቢሉ ኸኣ ዝዓይ ማዕለያ ዘይብሉ ሕልፍን ትርፍን ዘለዎ ኃይል ይልወሎ ኣምላኽ መስገን ኣዝዩ exceedingly ዓብይ ዝኾነ ኣዝዩ ብሉጽ ዝኾነ ኃይል ይልወሎ ንሱ እንታይ ምዃኑ ክትፈልጥዎ ይልዎ ዘሎ ክትምከርዎ ክትላመድዎ ኣብ ህይወትኩም ታትገብሮ ክትነብርዎ እዩ ዘለና ማለት እዩ ንዕኡ ንምንባር ተኸንኮይና መስልኩም ኃይል ክንስን ኢና ምስተወለድና ኃጢአት ሳፎኬት ገይሩ ክቐትለና እዩ ቆልዓ ምስተወልደ ጸባ እንድሕር ይረኺቡ ቆልዓ እንድሕር ምስተወልደ ንፋስ ማለት ንጹህ ዝኾነ ኣየር ተዘይረኺቡ እንታይ ይኸውን ሳፎኬትድ ይኾን ስለዚ ኣብቲ ንቡር ዝኾነ ናትና ሃዋሁ ክንመጽእ እንከለና ናይ እግዚአብሔር ጸጋ እንታይ ዝገብረና ማለት እዩ እናዕበየና ዝኸይድ ስለዝኾነ ኢኻ መጽሓፍ ቅዱስ ብጸጋ አምላኽ ክንዓቢ ብጸጋ አምላኽ ክንስጉም ዝነግረና ማለት እዩ ስለዚ ኩሉ ግዜ ከነስተውዕሎ ዘለና ጸጋን ኃጢአትን ፓራሌሊዝም ኣለዎ ማለት ጎናው ዝኾነ መኻድ ኣለዎ ማለት እዩ ግን እቲ ርክቦም ግን እንታይ ይባል ኢንቨርስ ሪሌሽንሺፕ ይባል ተጻይ ዝኾነ ርክብ እዩ ዘሎ እቲ ርክቦም ግን እንታይ እዩ ተጻዩ ኣብ ሮሜ ምዕራፍ 5 እንድሕር ከድና ከምዚ ዝብል ሓሳብ ንረክብ ኢና ሮሜ 5 ካብ 17 እስከ 21 ጀሚርኩም በይ ሞት በአበሳት ሓደ በት ሓደ ካብ ገዘ ካብ ላዕሊ ሕዳሪናዮ بسرح هذا سبعة حاتيات ناب عالم كم زعته بسرح حاتيات كم موت نابلي زارب ماتش لذي حاتيات ناب عالم أديو نخل نجار هجروي قتيلون نخل نجار أكاويسون نخل نجار أبالا شوي نخل نجار تزنبرو طعمي أطفيو تبكله جيروا مالش لذي خونه يو موت بس اتحاد بتحاد خب جزء اتوم ترفض الجن وهبت كن تقبله خا بتحاد يسوع كريستوس أبيوت أزيو بزح كجزء يوم حجة تركبي زريا نازله لك نوع عالم حتيات مسأته ويه حتيات أبزنا جزء زبله خلو حتيات أبز جزء زبله خلو تهيأله موت هالله يزبل نازله موت كا نتايو أمدر خلها تموت خبيوت أملاخ ترحم بس أملاخ ركب زي بالكات خون بزي أملاخ تمارلس بخلا الزراربات تصفى زي بالكات نابرا تنبر أبز مدر زي مس موت كخا تي نايزل العالم موت ويكلا نايزل العالم طفات يرخ بكا بنصارو ግን አምላኽ መስገን ሓደ አዳም ነይሩ ኃጢአትና ዓለም ዘተወት ቀዳማይ አዳም እቲ ኻላይ አዳም ግን ኣብ መስቀል በመማት ማለት አምላኽ መስገን ናብ ምድሪ ወይ ከላይ ናብ ዓለም ታያቲ ይብለና ጸጋ አምላኽ የእቲ ይብለና አሜን ስለዚህ ልክ ከምት በተቀዳማይ አዳም ኮይና ኃጢአተኛታት ኮይና ሰረኸብና ልክ በተቀዳማይ አዳም ኮይና ናብራና ሁሉ ሞት ግብሪ ክነብር ጀመረ በተኻላይ አዳም ክንከውን ከለና በክርስቶስ ኢየሱስ ክንከውን ከለና ቀዳማይ ሕያዋኒና ካላይካ ካብ ሞት ግብሪ ዝተበጀና ህዝቢና ውጻት ሓራይና በኻላ ዘራረባ ህይወት ዘለና ሰባ ስለዝኾንና ስታንገብር እንጀምር ማለት እዩ ጽድቅ አምላኽ ክንገብር እንጀምር ጽድቅ አምላኽ ኢና እንደገና ጽድቅ አምላኽ ክንገብር ንጀምር ኢና በመባል ጥራይ አይኮና ንወድ أبي مان أملاخ بمقمات
ኣብ ህይወት ክርስቶስ ተሰዊርና ለና ገለገለ መባል ጥራይ ኣይኮና ንውድ ኣብዚ ምድሪ እዚ ንክርስቶስ ኢየሱስ ክንገብሮ ንጅምር ከነግህዶ ክንገልጾ ንጅምር ናይ ክርስቶስ ኢየሱስ ናብራ ንሕና ክንነብሮ ንጅምር that's what grace is ጸጋ ማለት እዚዩ እቲ ቁኑዕ ምርዳእ ናይ ጸጋ ከልወና ሞ ኣምላኽ መስገን እንታይ ክንኮን መታይ ዝዛረብ ዘለኹ እቶም ትርፊ ጸጋን ውህበት ጽድቅን ዝተቐበሉ ድማ ኣብ ህይወት ኣዝዮም ብዙሕ ተኸገብሮም ክገዝዮም ለና ብጽድቂ ይገጹ ጥራይ ኮንፈስ ኣይኮነን ዝገብሩ ጥራይ ኣነ ወልደ ኣምላኽ ኣነ ከምዚ እንዳበሉ ጥራይ ኮንፈስ ኣይኮነን ዝነብሩ ኣብ ግብሪ ኣብ ናብራት ኣይገብርዎም ነቲ ዝእመንዎ ቃልሲ እንታይ ገብሮም ይነብርዎም ይለማመድዎም ይመላለስዎም ኣምላኽ መስገን ለዚ እግዚአብሔር ይባረክ ጸጋ ክበሃል ከሎ ከምዚ ንሪኦ ዘለና ብተጻራኒ መንገዲ ምስቲ ሓጢአት ዝብል ነገር እንታይ ኣሎ ምሳል ኣሎ ድሕሪ ትሕት ኢለ ግዜ ስለ ዘይብለይ ኣብቲ 21 ከምቲ ሓጢአት ሞት ዝገዝአ ጸጋውን ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለዓለም ህይወት ክገዝእ እዩ ነዚ ክልቲኦም ናይ ምግዛእ ሓይሊ ኣለዎም ሓጢአት ንሞት ጸጋኻ ንምንታይ ንህይወት ንኽብረት ኣሜን ንናይ ዘለዓለም ርስቲ መታን ክንወርስ ብጽድቂ ክንመላለስ ዘኽእለና እዩ ማለት እዩ ክልቲኦም ይገዝኦም ክልቲኦም ሓይሊ ኣለዎም ክልቲኦም ናይ ምልዋጥ ነገር ኣለዎ ማለት እዩ ኣምላኽ ይመስገን ጸጋ ኣምላኽ ብጽድቂ ንኽትነብር ይልውጠካ እታ ብኣዳም ዝወረስና እያ ኣዳም ሰብሲ ውልድ ምስ በለ ኩሉ ሰብ ይሰማዕ ኣይኮነን እንዲሁ ውሉድ ኣዳም ሓጢአተኛ ኣይኮነን እንዲሁ ስለዚ ዋይ ሞዳ ብክርስቶስ ኢየሱስ ውልድ ኢልካ ጽድቂ ኣምላኽ ዘይትለብስ እንደ ሕዳ ብክርስቶስ ኢየሱስ ኣለኻ ኾንካ ኸዳ ንምንታይ ዳእሞ ከምቲ ናይ ቀደም ሓጢአተኛ ኢልካ ትሓስብ ውልድ ኣዳም ምዃንካ ንሓጢአት ኣክሰርት እንደ ሕዳ ጌርካ ነርካ ኾንካ ሕጂ ንስኻ ውልድ ኣምላኽ ኢኻ እግዚአብሔር ይመስገን ውልድ ክርስቶስ ኢኻ ስለዚ ልክዕ ከምቲ ሓጢአት ብኣዳም ዝኣተወ ጽድቅኻ ብክርስቶስ ኢየሱስ ኣብ ህይወትካ ተኾይኑሎ ኣትዩሎ ይገዛእሎ ይሰርሓሎ ኣምላኽ መስገን ስለዚ ከምቲ ሓጢአት ሞት ዝገዝአ ጸጋውን ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለዓለም ህይወት ንምንታይ ንዘለዓለም ህይወት ንዘለዓለም ህይወት ዝብል ዘሎ ናብ ሰማይ ክእትወና ኣይኮነን ዝብል ዘሎ of course ንዑ የጠቃልል እዩ ግናኸ ኣብዚ ምድሪ እንዳነበርካ ከለኻሲ በታ ኣምላኻዊ በታ ዘወየ ኣብ ህይወትካ ዝተገልጸት ናይ ኣምላኽ ህይወት ሓይሊ ምምልላስ ትጅምር ማለት እዩ ኣሜን ስለዚ እግዚአብሔር ይመስገን ኣብ ህይወት ክትገዝኡ ዝተጽዋዕኹም ጸጋ ኣምላኽ ዝተቐበልኩም ኢኹም that's why ሐዋርያ ጳውሎስ ኣነስ ጸጋ ኣምላኽ ኣይንዕቕን እየ ዝበለ ዋው ማዕርኽ እንደይ ዕሙቕ ዝበለ ምርዳእ ናይ ጸጋ ነይርዎ ጳውሎስ በጣዕሚ ኣነስ ጸጋ ኣምላኽ ኣይንዕቕን እየ ድሌትኩም በሉ ንስኻትኩም ኣነ ግን I don't compromise ኣብዚ ነገር ሳይገብር ኣይደልኒ እሺ ተኻልኣይ ኣብ ሮሜ ምዕራፍ 6 ድሕሪ ኢናዮ እውን ተመሳሳሊ ዓስባ ሓጢአት ሞት ኢልዎ ፍሉጥ እዩ ዝነበርናዮ ናብራ ስለ ዝኾነ ማለት እዩ ስለዚ ኣብዚ ደለኹም ሰባት ሓደ ብስራት ኣሎኒ ማለት እዩ ውህበት ጸጋ ኣምላኽ ግና ናይ እግዚአብሔር ናይ ጸጋ ውህበት ኣሎ ጸጋ ውህበት ብሎ ዘለና ጸጋ ኣምላኽ ንብሎ ዘለና እዩ ማለት ትርእስትና እዩ ውህበት ጸጋ ኣምላኽ ግና ብጎይታና ናይ ዘላለም ህይወት እዩ ኣሜን ብክርስቶስ ኢየሱስ ብጎይታና እንታይ እዩ ናይ ዘላለም ህይወት እዩ ምስ በለ ሽዑ ሕጂ ግና ካብ ሓጢአት ሓራ ስለ ዝወጻኹም ኣሜን መን እዮም ካብ ሓጢአት ሓራ ዝወፁ እቶም ጸጋ ኣምላኽ ዝተቐበሉ ንሳቶም ኩሎም እንታይ እዮም ካብ ሓጢአት ውፁኣት ሓራ እዮም እስኪ ኣነ ውፁእ ሓራ ይበሉ ካብ ሓጢአት yes ካብ ሓጢአት ሓራ ወፂ ይብልዎ yes ደሸገረኩም ሓጢአት محسبዎ ዘድነነኩም ሓጢአት ሕሰብዎ ምናልባት እንዳተመላለሰ ቃል ኣምላኽ ክትእውጅሉ ከለኹም ሓይሊ ይብስን ምክንያቱ ኣብ መስቀል ዝተገብረ ስራሕ ስለ ዘሎ ኣብ መስቀል ዝተገብረ ስራሕ ኣሎ ማለት እዩ ኣምላኽ ይመስል ስኻ እንታይ እዩ ብክርስቶስ ኢየሱስ ጸጋ ኣምላኽ ታገኝዩ ናብ ዓለም ኣትዩ ስለዚ ንሕና ንሓጢአት ኮይና ኢና ውፁኣት ሓራ ኢና ትሕቲ ጸጋ ስለ ዝኾንና ሕጂ ግና ካብ ሓጢአት ሓራ ስለ ዝወፃኹም ንኣምላኽ እውን ስለ እተገዛእኹም ኣሜን yes ንኣምላኽ ክትገዛእ ከለኻ ዝልቀቕ ሓይሊ ኣሎ ንስኻ ጸጋ ኣምላኽ እዩ ንኣምላኽ እውን ስለተገዛእኹም ፍሬኹም ንቅድስና ኮይኑሎ መወዳእቱኻ ናይ ዘለዓለም ህይወት እዩ ተደጊማ ኣላ እዚኣ ከዓ እንታይ ናይ ዘለዓለም ህይወት እዩ
حجي أتي نابراهم ويكلايتي فريهم نقدسنا خوين الله زلوا زلوا already نايجزاب هير تجا نايجزاب هير حيلي نايجزاب هير هيوت أبي هيوتكم يا عيس لزلوا نتي سمياو زبكة نتي سمياو نابرا زبكة نابرا منبر يميركم اللهم by the way من قصام لاخ من فس قدس سلام صدق نحقو سنيابر بالعلم مثلا أيقونتين لا لما صاحب قدس لذي نالبات أب سماي كم زي قبجة قال ملين سبتلنا maybe partly هول خليجين بس يكون الزعبي نجار نايج من قصام لاخ نجار تاي مسلكم بمن فس قدس سلام صدقي حقوس آمين the one that you are enjoying right now مالتي آمين with a great measure بزعبي عقن بزعبي magnitude بزعبي درجة تاين قورا مالتي yes منم صعبة منم زون خلالف زي بلو من قدي overflow يقبر تاي قبر كموحزي نتنا إجابير سلام نتنا إجابير عرفتي enjoying قورا مالتي أملاح مسكن سلذي مودة توخان تاي كوين له نايز العالم هوات كوينو اللوب لنا له آمين بتأمل زجرم كا السجازي it was made available آمين نتاي خوينيو السجازي كن نبرلوسي خمسي بحرن نبلا نجار أيكونن نتاي خوينيو already نأنا تاي خوين الله تواهي بنالو تدالي لنا الله ما شيء أملاح مسكن أب تيتوس معرف كلته سجى أملاح تقليتي مون كل سب من حنا متيلو جنرال نبوملو عالم ستا كوينيو سجى أملاح تقليتيو نبزل عالم كاتح قبرات دخل كان حنا دخل واقع انت خوين لا أمسكال تخفيلي أنا أنت أدمن universal atonement يزامن universal atonement عملتيو عالم بملئتها نببجاو قيتنا يسوع كريستوس واقع كفيل لاي selective atonement أيكون كنزام لذي انتهي مالتي بخلاص زرارو نايك زيابير تسجى لنا زلوا تصحف نعلم بملئتها خوينيو availed كوين تهواهبي قرب كويني بلنا الله آمين نحن خا كاو حلف لنا لنا حج قرب كوين لنا نتيجة قرب زخون لنا نايك زيابير تسجىها من لا شيء بنا نحن عملاح مسكين لاش مسحبنا أب رومي معرف حموشته كتر حدا جميرة كمبوبة بأرسي بأمنة كاب صدقنا بأمنة كاب صدقنا بأمنة كاب صدقنا مس أملاح سلام اللونا يزبل أبتناي كالب فيرجنز أبتناي تقرينيانا يحلونا إلنا له تقيميلن سلازي بأرسي بأمنة كاب صدقنا مس أملاح سلام اللونا بوخا نابز زلنا يسقى مئتاو زرخبنا واو بوخا نابز زلنا يسقى استاجرنا زو ويلنا آتينا أملاح مسكن آمين أبسقى أملاح إن حنبس زلنا سبات إنا كبرنا أملاح يكون هاليلويا يسوع قوي تاي تاي مالتي نابسقى آتينا مالسي هاي جابت سقى availed كوينا عالم بملو تدالي مش قرب كوينو نحنا قن جابير مسكن باسكود مستوهبنا ما شمنا عفت مزجب هيبوت مس صحف ساجرنا أكسس هيبنا عدل هيبنا متاو تواهبنا نحنا أوينا زلنا حجي عفتنا جابير سجى إنا إن نبر زلنا why am I struggling دبل حطه مسكا هالي يعني خاد خفيتو نتسجى لزيرا خيو خون خليو كأسئلة لونك رينا نتصحف እንደገና ጸልካ ትዛአተ ካዮ ምእታው እንታይ ምዃኑ ስለዚህ ፈለጥካዮ ኸውን ኸዲ ሎሚ ባይ ዘ ወይ ከምዚ ካብ ናይ እግዚአብሔር ክብሪና አትንወጽ ገለገለ አይነት ገርና ክንሓስቦ አይገባአናኒ ሁሉ ግዜ ኣብቲ ናይ እግዚአብሔር ህልውና እንነብር ንሐድሽ ኪዳን ሰባቲና ናብ ውሽጥ መእት ቤተ መቅደስ ናብቲ ውሽጥ ህልውና አምላኽ ንምእታው ታይ ዝረኽብ ሳላ በክርስቶስ ኢየሱስ ማናሲ በእምንቶ ናኡ ምእታው አሎና ናኡሲ تاكين لاي تدقت خفيتلنا يو أبتنات هلونا خنبر متان عدل تواهيبنا إجابير مسكن سلذ زينة حدش كده أنت مرشي سلذ إجابير بارح دايب لنا الله إحنا خلاص صلى بكريستوس مانا ناو تاخوينا لنا هاتينا اللونا يجيب لنا الله بوخا نبزلنا يسقى بأمنة مئتاو زرخبنا بتصفى خبر أملاخ ونمكح اللونا سلذي نمكح اللونا غير نحرا الله خيرسي إذا تصفى خبر أملاك كسب كندزي كبر أفتح فيسون كزار بنا خلو
ሰለስተ ነገር ክትፈልጡ ጽልየልኩም ኣለኹ ቀዳማይ ተስፋ ጽውዑ እንታይ ምዃኑ እንደገና ሃብቲ ርስቲ ክብሩ ኣብ ቅዱሳኑ ስለዚ ኣብኻ ተስፋ ክብሪ ኣምላኽ ይብለና ኣሎ ኣምላኽ መስገን ኣዝዩ ክቡር ዝኾነ ጽዋዕ ዘለና ኣዝዩ ክቡር ዝኾነ ነገር ኣብ ህይወትና ዝተፈጸመ ኢንቨስት ተገብረልና ሰባቲና ነዚ ይዕንትና ተኸፊቱ ክንሪኦ ጥራይ ዘልየና ማለት እዩ ስለዚ ሓደ ካብቲ ንዛረበ ዘለና ነዚ ኩሉ ኣክሰስ ዕድል ዝኸፈተልና ነገር እንታይ እዩ ናብቲ ናይ እግዚኣብሔር ጸጋ ንምእታውሲ እንታይ ኮይኑ ዘው ኢሉ ተማዓጾ ተኸፊቱ ኣሜን ዋው ተራእይና ከማን እዚ ጴጥሮስ ካብ እስር ቤት ክወጽእ ከሎ እንታይ ዝብለና ተማዓጾስ ባዕሉ ዋው ከምዚ ኮድ ገለመለውና የለካኒ በክርስቶስ ኢየሱስ ምስኮንካ ትናይ ጸጋ ደገሲ እንታይ ኮይልካ ባዕሉ ተኸፊትልካ ኣምላኽ መስገን ሃሌሉያ ክብርና ኣምላኽ ይኹን ሎሚ ክንርድኦ ይሽግረናኒ ባዕሉ ተኸፍተሎም ዝብል ብዙሕ ኤሌክትሪክ ማዕጾ ለይኮነ እንዲሁ ቅርብ ክትብሎ ከለኻ እንታይ ዝኸውን ዝኽፈት ቅድምካ ሽግረናኒ ይኸውን ምናልባት ካብኡ ዝወሰድዎ አይዲያ ክኸውን ይኽእል እዩ ጋድ ጊቭን አይዲያስ ኣሜን ሎሚ ባዕሉ ክፍት ብል ማዕጾ ዝገበሩልና ስለዚ እግዚአብሔር ይመስገን በዚ ተስፋ ክብሪ ኣምላኽ እንታይ ንኸውን ሰባቲና ንምንካሕ ሰባቲና ምክንያቱ ናብቲ ጸጋ ንምእታውታይ ዝረኸብና ሰባት ስለ ዝኾንና እድል ዝረኸብና ሰባት ስለ ዝኾንና ክብርና ኣምላኽ ይኹን ጎይታና ኢየሱስ ክርስቶስ ምስ መጽ ዝገበሩ ነገር ክጽሕፈልና ከሎ ዮሐንስ ካብተን ካልኦት ወንጌላት ፍልይ ብዝበለ መንገዲ ወይ ከላይ መንገዲ ንጽሕፍልና ንሱ እንታይ እዩ ናይ ወዲ ኣምላኽ ስራሕ ኣብዚ ምድሪ እዚ ክመላለስ ከሎ ክርስቶስ ኢየሱስ ኣብ ኣምላኽነቱ ኣብቲ ናቱ ዴይቲ ከም ገንሸል ከዓ ንዓና ዝገበሮ ናይ ምብጃው ስራሕ ናይ ምንጋፍ ስራሕ እዩ ዝገልጽ ማለት እዩ ኣምላኽ ይመስገን ስለዚ ከኣቱ ከሎ መጀመርያ ቃል መጀመርታ ነበረ ኢሉ ቃል ኣምላኽ ነበረ እንዳበለ ዝጅምር ማለት ህይወት ኣው ነበረት ህይወት ከዓ ብርሃን ሰብ ነበረት ብርሃን ኣብ ጸልማት ይብርህ ጸልማት ከዓ ታይገብረን ኣይሕዞን ክርስቶስ ኢየሱስ ኣባኹም ድሕር ኣሎ ኮይኑ ንስኻትኩም ብርሃን ኢኹም እንዳበለ ዝጅምር ኣሜን ንስኻትኩም እንታይ ኢኹም ብርሃን ኢኹም ንስኻትኩም ውሉድ ኣምላኽ ኢኹም እቶም ተቀበሎ ዘበሉ ብስሙን ዝኣመኑ ከዓ ውሉድ ኣምላኽ ክኾኑ መሰል ሃቦም ምክንያቱ መጽሓፊ ዕላማኻ ኩሉ ግዜ ይውስነካ እዩ ነቲ ፕሬዘንት ትገብሮም ዳታ ማለት እዩ ስለዚ መጽሓፊኡ እንኮ ታርጌቱ እንታይ መሲልኩም ንስኻ ክርስቶስ ንሱ ወዲ ህያው ኣምላኽ ምዃኑ ክትኣምኑ ሞ ክትፈልጡ ሞ ብኡኻ እንታይ ክትረኽቡ ናይ ዘለኣለም ህይወት ምእንቲ ክትረኽቡ ተጻሕፈልኩም እንተዘይኮነ ናይ ጎይታና ኢየሱስ ክርስቶስ ጅግንነት ከውሪ ኣይኮንኩን እንተ ዝደልውን ቦታ የብለይን እኹል ቦታውን የብለይ እንዳበለ ይጅምር ማለት እዩ ኣምላኽ ይመስገን ስለዚ እቲ መንፈሳዊ ነገር ከጨብጠልና ኢሉ ዝተጻሕፈ እዩ ኣብቲ ምዕራፍ 1 16-17 ክዛረብ ከሎ ሕጊ ብሙሴ ተዋሂቢ ኢሉ ጸጋን ሓቅን ግና ብክርስቶስ ኢየሱስ መጽ ኣሜን ጸጋን ሓቅን ግና ብመን መጽዩ ብክርስቶስ ኢየሱስ እትሪል ዝኾነ ጽላለትዮም ኣብ ጽላለትዮም ነይሮም ኣብ ብሉይ ኪዳን ማለት እዩ ግና ከት ስጋ መጽዩ ባዕሉ ተሓቂ ጎይታና መንገድን ሓቅን ህይወትን ኣነ ኢሉ ጎይታና ኢየሱስ ክርስቶስ ስለዚ ንሱ መጽዩ ጸጋ ሒዙ መጽዩ ተሓቂ ክግለጽ ከሎ ሒዙ መጽዩ ማለት እዩ ሞግዚት ዝገብረና ክንጽበ ዝገብረና ደይኮነስ ናብቲ ናይ ዘለኣለም ህይወት ክእትወና መታን እንታይ ሒዙ መጽዩ ጸጋ ሒዙ መጽዩ ብተስፋ ብርሑቕ ክንሳለም ደይኮናስ መታን ክንነብሮ ስለ ዝኾነ እኳ መላእኽትሲ ናብኡ ክጥምቱ ይብህግዮም ይብለና እቶም ስለና ተነበዩ ነቢያትሲ ብዛዕባ ዘመንሲ ብዙሕ ደልዮም መርሚሮም ጠሚቶም ሪኦምሲ ንዓና እምበር ርእሶም ከም ዘይገልገሉ ተረዲዎም ካብ ርሑቕ ተሳሊሞም ሓሊፎም ብለና መጽሓፍ ቅዱስ احنا ግን ቀሊልና ጸጋ መንባር ቀሊልና ሁሉ ፕሮቫይድ ኮይልናሲ ቀሊልና ኢማጂን ስለዚ ብለና ለብዚ ጸጋን ሓቅን ግና ብክርስቶስ ኢየሱስ መጽ መስበልህ ንሕና ኻይሉ ዋው ከም መልአቱ ጸጋ ኣብ ልዕሊ ጸጋ ተቀበልና እስኪ ጸጋ ኣብ ልዕሊ ጸጋ ተቀቢለ ይበሉ ነጸጋ ዝኽነብር ይበሉ ሃሌሉያ ክብርን ኣምላኽ ይኹን ደስ ዝብል ብስራት ወንጌል ኮይ ዘሎና ባይ ዘ ወይ ወንጌል ማለት ጽቡቕ ብስራት እንዲ ኣይኮነ እንዲ the good news እሱ ኸ እንታይ ዝውጅ መሲልኩም ጸጋ ኣምላኽ ይዝውጅ ካላ ኣይኮነን ዝገብር good news ማለት መኪና አላት ካብ ሰማይ ወይ ከላይ ንብረት አለ ካብ ሰማይ ገለገለ አይኮነን ዝብል አይኮነን እንዴ ወይ ካ መኪና ክትገዝኢኻ ገዛ ክትገዝኢኻ አይኮነን ዝብልቲ እዚ ባይ ፕሮዳክት እዩ ኣብዚ ልብና እንድሕር ኣምቢርና ጸጋ ኣምላኽውን ኣብ ህይወትና ከም ዝግባ ኦፕሬት ኣይክገብርን እዩ እቲ ጉድ ኒውስ እንታይ መስልኩም
ናይ እግዚአብሔር ጸጋ ይዝውት አሜን እስኻ ረዲምት ኮንካ ኢኻ ካብ ኃጢአትን ካብ ጽልዎን ነፃ ኢኻ ይዝብል አምላኽ መስገን ካብ ኃጢአትን ማእሰርቱን ነፃ ኮንካ ኢኻ ተፈትሒኻ ኢኻ ዝብል እዩ ንስኻ ውሉድ አምላኽ ኢኻ ዝብል እዩ ሰማይ ዘጠምት ማለት እዩ አምላኽ ይመስገን ስለዝኾነ ሐዋርያ ጳውሎስ ክዛረብ ከሎ ልቡ ምሰክበድሉ ማለት እዩ ኣብቲ ግብረ ሐዋርያት ምዕራፍ 20 ኣነ ሲሉ ብርእሰይሲ ጉያይን በአምላክ አምላኽ ተቀበልኳ መልእክተይን ምፍጻም ጀስ እዚኣ ጉያ እንተ ዘይኮይናሲ ነዛ ርእሰይ ከማን ከም ክብርት ገይራ ኣይሪአኒ ግና ኸንታ ሓደ ነገር ግን ኣለኒ ኢሉ ወንጌል ጸጋ አምላኽ ክነግር እንተ ዘይኮን ከበስር እንተ ዘይኮን ክሰብኽ እንተ ዘይኮን ኢሉ አምላኽ መስገን ከአምላኽ ተቀበልኳ መልእክተይ ጉያይ እንገነገራ ወንጌል ጸጋ አምላኽ ክሰብኽ እንተ እዚን ኣብ ምድሪ ዝነብረሉ ነገር እንድሕር ኣሎ ኮይኑ ናይ እግዚአብሔር ጸጋ እቲ ጽቡቕ ዝኾነ ዜና ጽቡቕ ዝኾነ ወረ ናይ እግዚአብሔር ጸጋ እንተኽገብር ከእውጅ እዩ ክብል ከሎ ንርኢ አምላኽ መስገን እዚ ነገር እዚ ካብ ናብራ ካብ ምንባር ካብ ምህብታ ካብ ሓዳር ካብ ኩሉ ነገር ታይ ሕልፍ ዝበለ ነገር እዩ አምላኽ ይመስገን ስለዝኾነ ኸኣዩ ንርእሰይ ከማን ከም ክብርት ገይረ ኣይሪአኒ እንተሞትኩውን ጸገም የብለይን ጥራይ መልእክተይ የብጽሕ ጥራይ እቲ ወንጌል ጸጋ አምላኽ ታይ ግበር ንሰባት ክነግር ኣፍ ደገይ ከፈተለይ ኣፍ ንጉስ ቀሪበ እንድሕነት ንጉስ ወንጌል ጸጋ አምላኽ ነጊረ እንተሞይተሲ ንሳያታ ዝኸበረት ነገር እዩ ዝብል ዘሎ ጳውሎስ አሜን ስለዚ እቲ ነቲ ወንጌል ዘበስር ነቲ ጸጋ ዘበስር እቲ ወንጌል ማለት እዩ እንደገና ኣብዚ ከነስተውዕሎ ዘለና እንታይ እዩ ኣብ ኤፌሶን እውን ብኡ በትፍቅሩ ብኡ ገይሩ ጸጋወና ይብሎ ጽጉዋት ኢና ዝተጸገና ኢና አሜን ሰብ ጸጋ ኢና አሜን እንደገና ብዛዕባ ጸጋ ክንዛረብ ከለና ኩሉ ግዜ ምስ ግብሪ ምንም ተሓዝ የብሉን እስኩም ንለኹም ጸጋ ምስ ስራሕ ምስ ጻዕሪ ምስ ረሃጽ ምንም ተሓዝ የብሉን ብዛዕባ አብርሃም ክዛረብ ከሎ ነዚ ክገልጾ ከሎ ማለት እዩ ኣብ ሮሜ ምዕራፍ 4 እንድሕዳልኒዮ ብጣዕሚ ዝገርመና ክሪኦ ከለኹሲ አብርሃም ነቲ ንሓጥእ ዘጽድቕ አምላኽ እምበር ግብሪ ዘይገብር ብኡ ስለ ዝኣመነ እንታይ ገይርዎ ማለት እዩ አምላኽ ጽድቂ አምላኽ ከም ዝገበሮ መጽሓፍ ቅዱስ ነጊርና ኣለዎ በቲ ንሓጥእ ከም ዘጽድቕ ዝኣምን እምበር ግብሪ ዘይገብር has nothing to do ምስ ምንታይ ማለት እዩ ምስ ግብሪ ምንም ተሓዝ የብሉን ድሕሪ ቀፂሉ ኣብቲ ቁጥሪ 16 ስለዚ ካብ እምነት አብርሃም ዝኾነ ኩሉ ዘረኻ እምበር ኢሉ ጽድቅኻ ንመን ከም ዝኾነ ነቲ በእምነት አብርሃም ዝኾነ ነቶም አመንቲ ኩላቶም ውሉድ አብርሃም የሚልዎም አሉ አምላኽ መስገን ኣብ ገላትያ ክዛረብ ከሎ ዘረኻ እምበር ካብ ሕግ ዝኾነ ጥራይ ኣይኮነን ኢሉ እታ ተስፋ ክጸንዕ ብጸጋ ምእንቲ ኸውንሲ ብእምነት እዩ ዝኸውን ስለዚ ጸጋ ነብርሃም ተዋህበቶ ተስፋ መታን ክትጸንዕ ነብርሃም እንታይ እዩ ብኣምላኽ ኣመነ ብጽድቅኻ ተቆጽረትሉ እንደገና ዘረኻ ኩሎም ከዓ ብኣኻ እንታይ ክገብሩ እዮም ክባረኹ እዮም ተባሂሉ ስለዚ ንሕና እንድሕር ነቲ ናይ አብርሃም በረኸት ክንወርስ ኮይና ናብ ሕጊ ናብ ሙሴ ይኮነን ዝመልሰና ዳይሬክት ላመኒ ኮኔክት ዝገብረና ማለት እዩ ናብ አብርሃም ኢና ኮኔክት ንኾን ውሉድ አብርሃም ኢና ይዝብለና አሜን ስለዝኾነ ከዓ እቲ ተስፋ ነብርሃም ዝተዋህበ ተስፋ እንድሕር ክጸንዕ ኮይኑ ከዓ እንታይ ብምንታይ ዝመጽእ ተስፋ ማለት እዩ ብጸጋ ብኸም እዩ ዝወሃብ ብእምነት እዩ ዝወሃብ እምበር ብግብሪ ኣይኮነን ብግብሪ እንድሕር ኮይኑ ሳይልዎ ካብ ሕጊ ንዝኾነ ጥራይ ኣይኮነ ኢሉ እታ ተስፋ ክትጸንዕ ብጸጋ ምእንቲ ኸውንሲ ብእምነት እዩ ዝኸውን አብርሃም ከዓ አቦ ኩላትና እዩ ብለና ስለዚ ታ ተስፋ ክትጸንዕ እንድሕር ኮይና ብምንታይ ብጸጋ በእምነት እዩ ዝኸውን ቀጽልና እንድሕር ግብሪ ወስሕካ ግን እንታይ ኣይኮነን ጸጋ ኣይኮነን ኢሉ ድሕር ጻዕሪ ወስካላ ስራሕ እንድሕር ወስካላ እዚያን እንድሕር ገይረ እዚያ ክረክበ እንድሕር ኢልካ እንታይ ኣይኮነትን ጸጋ ኣይኮነትን ኢሉና ኣሎ ማለት እዩ ሮሜ 11 እውን ተመሳሳሊ ኸም ኢሉ ኣሎ ካብ 5 ጀሚርና ክሪኦ ከለና እምበኣስኹም ሕጂ በዚ ዘመን እዚ ብሕርየት ጸጋ ተረፋሎ ካብቶም እስራኤላውያንሲ
قال ترفو فيها خمس اللو قال ترف خمس اللو كزارب كله مالتي جين بحقي ده يكونس بمداي بحرية صقع دا يكون قال ترف اللو يبل مالتي دحريو بصقع خاب زخون جنا امبارك كاب جبري أيكونه لذي صقع أبسسم يلزبله خلو صقع أوبريت أبزغل أبصر حال زبله خلو جبري بوتا يبلون يزبلنا زلله بصقع مبارك كاب جبري أيكونن بزيزس صقعون صقع أيكونين كاب جبري خاب زخون جنا دقيم صقع أيكونن تزي كونس اتجبرون جبري أيكونن يو سلازي اتنحنا النجبرو جبرون سوستا يخونن يبلنا زلله حيل رخيب كا بقعت رخيب كا تجبرو نجر ده ألومبر نسو نبعلو تاخون بلنا له صقع أيكونن بلنا له I think صلينا خنود حشنا مثلنا هنياتو نبت خلاي كفال لحد آخره كاوز زاد خستلي أوكي يا بير مسكن كلاي كفالو دهن أبز قصل نقصلينا لا مسكن تي صقع انتهي مخانس وبقرنا رينا لنا بدحريو results of grace and تي كملنا نمالا لسالو نازبل أو كنرئينا مالتي أملاح مسكن بزوحي تعريف ندله لازم اسكتسينا هنصلينا كيابير مسكن هاللويا يسوع قويتاي يس صقع أملاح تقليصو كل زخون بدحان كاتاجري أمسي آمين صقع أملاح تاجري تقليصيو اسكي أباي صقع أملاح تقليصيو يس منفسي ريجنريت بمقبار سريع جميرو جنا أو أيكون الدولة أملاح مسكن آمين بحري خاي يغيرو نابرا خاي يغيرو نجار ككل يغيرو جابير يبارك هاللويا اسك جابير مسكن يس أنا جن أبصق أملاح وكل كانوا لنا أملاح مسكن أبصق أملاح وكل كانوا لنا هاللويا يس هاري باولوس ناب قويتا حنساب كل تشاب سلس شاب تسأليو صقع يأخلك كايلو آمين His grace is sufficient آمين صقو تايو أخولي بقول أملاح مسكن نهوتن نمنفساو نابران صقو أخلي نمملاس صقو أخلي نمدحان صقو أخلي እግዚአብሔር ይመስገን نخولو ነገርና እግዚአብሔር صقا أخلي بقعو እግዚአብሔር ይመስገን هاللويا اسكي እግዚአብሔር ይባረክ يس هبني كنان كنبل حج I appreciate الذهب كان صقاسي سليوس ازي دس يبلن الله تمسكن قويتا خنو لنا እግዚአብሔር ይመስገን ስለተ አብዮት ይዘንበርካ صقا አምላክ تمسكن كنو لنا مجمري هاللويا يس ماكرابا بادورا لبغان توسيا اسكي እግዚአብሔር ይመስገን يس نابتي ناتካ صقان متاوس افدገ زخفت ካለ አምላክ هاللويا يس ثانك يو كنو لنا እግዚአብሔር ይመስገን زربابيل كوخميلو التعبي كلن مني خاب قرم زربابيل غول كتكون يخا هاللويا امين صقانا تبعله قدر كله نسو نترا اسمع ازن تاغبري كوصاي لاملاح مسكن كريستوس يسوس ترسمع ازن وصيلنايو ناي صقا نابرا ابيوت كجميري ابيوت كجميري هاللويا كبرنا املاح يكون تمسكن تصقا زخبرينا تمسكن سلازم مبصح تمسكن سلاز متنكف تمسكن سلاز حارنت تمسكن واو ما نم كون حاجات خصوصا زخالي يلا آمين صقانا تباله آمين يقدر ما يكلكو إلسا እግዚአብሔር ይመስገን እስኪ ክንዝምሪና ሐሳብ ንጎይታ خنم لخينا أملاح مسكن هاللويا يس صقا እና ተባለ ክጭደር ከሎ ጎይታ ኸበረ آمين صقا እና ተባለ ክጭደር ከሎ ኢየሱስ ከበረ
ሃሌሉያ አሜን ጸጋ ጸጋ እናተባህለ ክጭደር ከሎ ኢየሱስ ከበር አሜን ጸጋ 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 እናተባህለ ክጭደር ከሎ ጎይታ ከበር ጸጋ ጸጋ እናተባህለ ክጭደር ከሎ ኢየሱስ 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 ከበር ጸጋ ኢየሱስ ይክበር ሃሌሉያ እስኪ ዘምሩ አምላክ መስገን አብዮትኩም ኢየሱስ ይክበር አምናራኩም ኢየሱስ ይክበር አምምላስኩም ኢየሱስ ይክበር ክጭደር ከሎ ኢየሱስ ከበር ጸጋ ጸጋ እናተባህለ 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 ክጭደር ከሎ ጎይታ ከበር ጸጋ ጸጋ እናተባህለ ክጭደር ከሎ ጎይታ ከበር ኢየሱስ ከበር ኢየሱስ ከበር ጎይታ ከበር ኢየሱስ ተራየ ጸጋ ተራየ ሃሌሉያ ጸጋ ጸጋ እናተባህለ ክጭደር ከሎ ኢየሱስ ከበር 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 ጸጋ ጸጋ እናተባህለ ክጭደር ከሎ ጎይታ ከበር ጎይታ ከበር ጎይታ ከበር ኢየሱስ ከበር ኢየሱስ ተራየ ኢየሱስ ከበር ሃሌሉያ ሃሌሉያ ማክራባ ዳናና ማስያስ እግዚአብሔር ይመስገን ሃሌሉያ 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 ዝጎደልኩም ኦኸይና አብሰረዳኩም ሎሚ በዝቃል ዝመፍታሕ ክኸውን ያሜን ሎሚ በሳላ ዝቃል ዚ ሓርነት ክኸውን ሳላ ዝቃል ሳላ ተነግረ ቃል ሃሌሉያ ቃሉ ለይኹም ፈወሶም ካብ ጉድጓዶም ከዓ እናገፎም ጽሕፍ በሽም ኢየሱስ ክርስቶስ ካብ ጎዳጉድኹም ወፁ ኢየሱስ ክርስቶስ ያው ሽም እጽልይ ኣለኹ የስ ዘከረኩም ዘበለ ዘከመኩም ዘበለ ሁሉ ዝሓዘ ዘበለ ሁሉ በሽም ኢየሱስ ክርስቶስ ሎሚ የልቅቆ ኣለኹ ሽም ኢየሱስ ክርስቶስ ይልቃ አሜን በክርስቶስ ኢየሱስ ስም ይልቃ አሜን ሳላ ደም ትገንሸልን ሳላ ቃል ምስክሮም ሰዓርዎ ነፍሶም ከአሳሞታ ያፍቆርዋን ጽሕፊው እስከ አምላክ መስገን ዝኹን ሰምዖ ዝጸንሕና ቃሊና ንውጆ አሜን ምስትር ሪሌት ዝገብራ ብሂወትኩም ሓደ ዓይነት ቃል ተዛረቡ ምስ ቃል አምላክ የስ እዚ ቃል ከምዚ ዝብል ዘሎ ስለይ ኣነ ሓራ ወፅኤ ኣነ ነፃ ወፅኤ ናብ ፀጋ አምላክ መእታው ረኺበ በዘለኹ ናብራ በጸጋ አምላክ የዘለኹ ጸጋ አምላክ ካን ሁሉ ይኹለ ይኽንወይና አምላክ መስገን ሃሌሉያ በት ኃይል ዝህበኒ ንኹሉ ኹለ ኢሉ ጳውሎስ በት ኃይል ዝህበኒ ንኹሉ ኹለ ዘለኹ ጸጋ አምላክ የዘለኹ ኢሉ እግዚአብሔር ይባረኽ ኢየሱስ ክርስቶስ ያውሽ ካብ ጸጋ ዘውፅ ዘበለ ሁሉ
ካብ ጸጋ ዝመለሰ ዘበለ ኩሉ ሃሌሉያ ካብ ጸጋ ዘጉለለ ኩሉ ብክርስቶስ ኢየሱስ ስም ገናሐለሁ አሜን ሽም ኢየሱስ ክርስቶስ ገናሐለሁ አሜን بكريستوس إيسوس سمعر حلخو هاليلويا ጸጋብ ህይወት ሰባት ኃይል ኸይረክ አሜን ጸጋብ ህይወት ሓተይ ኃይል ኸይረክብ ናብ ዝተፈላለዩ ነገር ዝወሰደ ዘበለ ሁሉ ብሽም ኢየሱስ ክርስቶስ ለምገር حلخو መለኮታዊ አምላክ ጎይታ ኢየሱስ ስጋ ለቢሱ ኣብ ድንግል ተወሊዱ ጸጋን ሐቅን መሊዎ አባና ሓዲሩ ጸጋ ማማ ሱራና ማካሶ ፖለደ ቢጋንቶ ንጭድራልና ጸጋና በልና ለወጃለና ጸጋና በልና ለወጃለና ኃይል እናበልና ኢየሱስ ክርስቶስ ስም ግብረ ኃይልኻ ይገለጽ ግብረ ኃይልኻ ይገሃድ ኢየሱስ ክርስቶስ ያውሽም በክርስቶስ ኢየሱስ ስም ማአስር ዘበለ ሁሉ በጣጥሰ ማህለኻ ዘበለ ሁሉ ፈትሕ ግብረ ኃይልኻ ሎም ይገሃድ ኣብ ዝግባእስ በክርስቶስ ኢየሱስ ስም ጸልያለሁ ጸጋኻ ጎይታይ ጎይታይ ወጎይታይ ደገፍካ ጎይታይ Yes, your grace. Hallelujah. Amen. Your grace. Your grace. يملالسني تتصنعات حيلኻ الناس عاركو كسعر يبرتعني بعود يملالسني تتصنعات حيلኻ الناس عاركو كسعر يبرتعني بلوجهم يس كسعر قبرني يبرتعني يحيلني يساقرني هاللويا دقفك قويتاي قويتاي وقويتاي بعود يملالسني تصنعات حيلኻ الناس عاركو كسعر يبرتعني بعود يملالسني تصنعات حيلኻ الناس عاركو كسعر يبرتعني هاللويا يستمتر في ጸጋን وبد صدقن استقبل دما ابي هوت هزيم بزح كغزيم صحفي يس ترف ጸጋን وبد صدقن استقبلكم يخم ترف ጸጋን وبد صدقن استقبلكم يخم يس ناي صدق لبسي مسلبسكم نابتنا እግዚአብሔር ጸጋ አክሰስ ረኸብኩም ዕድል ረኸብኩም ሰባትኩም ሃሌሉያ ኃይሉን በርቲዕ ሰናይ ገድሊ እምነት ክጋደል عدين بكتو مليء بጸጋው نزل عالم يسعر دوي بلبو هاليلويا بقويتان بصنعات حيلون برتيع سناي قدلي امنت كقدلي بحايلي تعتيق مليء بጸጋው نزل عالم دوي بل يسعر هاليلويا ጸጋኻ ጎይታይ كخيدي اي كيدك مني كيقوي اي حللني هاليلويا كم نسري بسنا كخيدي ابصيون ابقدم املاك ክርስቶስ ኢየሱስ ጸጋኻ ሃሌሉያ ጎይታይ ጎይታይ ወጎይታይ ደገፍካ ጎይታይ ጎይታይ ወጎይታይ بعود يملالسني تتصنعات حيلኻ الناس
نسعركو كسعر يبرتعني بعوت يملالسني تطنعات حيلخا الناس عاركو كسعر يبرتعن تسقخا قويتاي قويتاي وقويتاي دقفكا قويتاي قويتاي وقويتاي بعوي هاللويا لسني تتنعات حيلخا الناس عاركو كسعر يبرتعني هاللويا كلنا عملاها يكون يسوس بيتايو اوه هاللويا thank you Lord thank you for your grace نتسقح نبارخك كرنا نخلوه بتك نبارخك كرنا يبرتعني هاللويا يس نعملخ ስለዚህ ነገር ሁበቱ ስብሐት ይኹን አነስሉ ከም ልምዕቲ አውሊዕ ኣብ ቤት እግዚአብሔር ተተኺደልኹ ኣብ ጸጋ አምላኽ ከአውከል ኢላ አሜን አሜን ንኽሰምዕ ናብራኹም ይልማዕ ናብራኹም ይለምለም ከም ልምዕቲ ተኽሊ ኹኑ ብሽም ኢየሱስ ክርስቶስ ኩሉ ግዜ ፍረ ይረኸብኩም ጸኒዕኹም ቁሙ በክርስቶስ ኢየሱስ በጸጋ በትናይ ክርስቶስ ኢየሱስ ጸጋ ደልድሉ ጽንዑ بشم يسوع كريستوس بتي ناي تجا نابرا أبي وتعزيهم جزء عزيهم لمعه كريستوس يسوع ياوشم ويتانا مسكنا كارنا لازم نبرنا جزية مسكن سلام حرتك سلام لوهاتك سلام خد سلنا يكات مسكن لازم نجرو هو بتكان مسكنا كجزء بيهر هي ويخا ناي ودخا يسوع كريستوس أجا سلام حن كنا تمسكن أجا ودخا يسوع كريستوس تمبرنا سلام لخات مسكن بيوت هزينا خنجز فتاو كاسر دخلنا لنا مسكنا كارنا بصدقين نجز سلزلنا تمسكن حق جابي ربو نو زتنقرق عن بشم يسوع كريستوس أم نفس وقف مئتي كفريز اللي علوه أم نفس وقف مئتي يفرق ويدا حنت قال كانت رايتو دا حنت قال كاب إشخ أيتو واحد حنت قال كاب حديث حدا رايت التحز بكريستوس يسوع إنه مسلسان يخون اللهم موجيا يخون اللهم بشم يسوع كريستوس نقرميت مدفع يخون اللهم بكريستوس يسوع ياوش مس اللي على خو آمين يا بيري باركم تباركوا بروخاتكم سلام كيرو